ኣበደ ሂሞግሎቢን ምልዓል ተኣቢና፣ ፈተና ተፈተና ናብ ኖርማል ክምለስ ተደኪኢሉ፣ እታ ሓንቲ ነገር ንሪኣ ታሊሲምያ ድበሃል ኣሎ። እዚ ካብ ኣቦ ወይ ካብ ኣደ ክሓልፈና ድኽእል ነገር እዩ። ኣብ ዝበዝሕ ናይ ኣፍሪቃውያን ከዓ ከምኡ ንርኢ። ሎማዓንቲ ብዛዕባኡ ክንዛረብ ኢና። ከመይ ውዒልኩም ኣሕዋተይ? ትምህርትና ንቐፅል። ቅድሚት ብዛዕባ ታለሲምያ ምዝራብና፣ ኖርማል ቀያሕቲ ዋህዮታት ደም እንታይ ይመስሉ? ቀያሕቲ ዋህዮታት ደም ከምዚ ከበብቲ፣ እቲ ናቶም ሼፕ ኣብቲ ብማይክሮስኮፕ ክትሪኦ ከለኻ ከበብቲ ነገር እዮም። እዚ ስለምንታይ? ብቱቦ እዩ ድሓልፍ እቲ ደም። እቲ ቀያሕቲ ዋህዮታት ደም ከዓ ኣብቲ ደም ኣሎ እዩ፣ ኣብቲ ማይ ንብሎ ማለት እዩ፣ እቲ ብላድ ኣሎ። ሕጂ በቲ ቱቦ ክሓልፍ ከሎ ኩዕሶ ሕጂ ተሪኢኹሞ ኣብ ዝኾነ ወላ ብመንደቕ ተሃሪምካያ ትምለስ እያ። ሕጂ እቲ ቀያሕቲ ዋህዮታት ከዓ ደም ከዓ ይሕምብሱ እዮም ዘለዉ ኣብቲ ደም ንበሎ። ሕጂ ከምኡ ክኾኑ ከሎ ስቕ ኢሉ ናብ ደድሊ በቲ ቱቦ ስቕ ኢሉ ከይድ ማለት እዩ። ኣብዚ ታለሲምያ ንብሎ ግን ተሪኢኹሞ ኣብዚ ኣክንዲ ከቢብ ድኸውን ከምዚ ኮርነር ይኸውን ከም ዝገብር። ሕጂ ዝኾነ ከምዚ ጸፊሕ ነገር ኣብ ዝኾነ ተሰንዲኻዮ ኣብኡ ኮፍ ድብል፣ ከምዚ ይዕተግ ኣብኡ እትው ይብል፣ ከምዚ መርፍእ ኣብ ዝኾነ ተሰንዲኻዮ ምሽ ይኣቱ እዩ ኣብኡ። ኣብ ታሊሲማ ዘለዎ ሰብ፣ ከምዚ ዓይነት ዲስኦርደር ዘለዎ ሰብ እቲ ናቱ ቀያሕቲ ዋህዮታት ደም ከምኡ ክገብር ይጅምር። ሕጂ በቲ ቱቦ ናይ ደም ክሓልፍ ከሎ እንታይ ይኸውን ኣሎ ማለት እዩ? ኣብቲ ቬን፣ ኣርተሪ ኣብኡ ይተሓዝ ኣሎ እቲ ደም፣ እቲ ቀያሕቲ ዋህዮታት ደም ማለት እዩ። ኣብኡ ተተታሒዙ ከዓ እቲ ኦክሲጀን ናብ ነብስና ዲስትሪቢዩት ክገብሮ ኣይክእልን እዩ። ሕጂ ስለምንታይ ኣቦን ኣደን እንታይ ዓይነት እቲ ጂን ንብሎ ማለት እዩ ኣለዎም ክፍለጥ ኣለዎ ድብል ብኸምዚ እዩ። ሕጂ እቲ ኣቦ ከምዚ ዓይነት እቲ ጂን ንብሎ ተለዎ፣ ምክንያቱ እቲ ጂን እቲ DNA ንብሎ ብኸምኡ ኢና ናብ ቆልዑ ናብ ደቅና ንሕልፍ። 50% ካብ ኣዴና፣ 50% ካብ ኣቦና ማለት እዩ። ሕጂ እቲ ካሪየር ክንብል ከለና እንታይ ማለት እዩ? ናብ ናይ ኖርማል ሰብ ከምዚ ካሪየር ደይኮነ ብኢድ ከርእየኩም፣ ክልተ ኢድ ንበል ኖርማል ጂን ማለት እዩ። ሕጂ ኣቦን ኣደን ከምዚ ዓይነት ኣለዎም፣ ናብ ደቆም እንታይ እዮም ክሕልፉ? ኣነ ሕጂ ክልተ ኣቦ ክልተ ኣደ ምሽ። ሕጂ ኣደ ሓንቲ ክትህብ እያ፣ ኣቦ ከዓ ሓደ ክህብ እዩ፣ ኖርማል ማለት እዩ። ሓንሳብ ሓንሳብ ግን ካሪየር ንብሎ፣ ኣደ ሓንቲ ኖርማል ኣላታ፣ ሓንቲ ከዓ ኖርማል ደይኮነት። ግን እታ ኣደ ወላ ሓንቲ ኣይፍለጣን እዩ፣ ምክንያቱ እታ ኢድ ኖርማል ደላ ንበላ እታ ጂን ነዚ ናይዛ ኣብ ኖርማል ድኾነት ትሰርሖ ካቨር ትገብሮ ማለት እዩ። ከም ደይፍለጠና ኣብ ነብስና እውን ብዙሕ ሽግር ደይፈጥር ማለት እዩ። ሜቢ ሓንሳብ ሓንሳብ ከምዚ ኣይረን ውሒዱ ኣሎ ገለ ትበሃል፣ ግን እታ ቀንዲ ጸገም ናይቲ ጂን እያ። ኣቦ ከዓ ከምኡ ንበሎ፣ ከምኡ ኣለዎ። ሕጂ ቻንስ እዩ፣ ኣየናይ ተሓልፈካ ኣይትፈልጥን ኢኻ፣ በታ ዝተፈጠርካያ ማለት እዩ፣ በታ ድሓለፈትካ። ሕጂ ኣቦ ብኣደ ሓንቲ ከምዚኣ ተሂባ፣ ኣቦ ከዓ፣ ምክንያቱ ኣቦ እንታይ ኣለዎ? ከምዚኣ እዩ ዘሎ፣ ከምዚኣ ተሂቡ ኖርማል ማለት እዩ። ወይ ከዓ ኣደ እዚኣ ተሂባ፣ ኣቦ ከዓ እዚኣ ተሂቡ፣ እቲ ቆልዓ ካሪየር ኣለዎ እታ ጂን፣ ግን እቲ ኣኒሚያ ድበሃል፣ ትሩ ኣኒሚያ፣ እቲ ሜጀር ኣኒሚያ ድበሃል ኣይሓልፎን እዩ ነቲ ቆልዓ። ግን ኣገን ኣደ እታ ኣብ ኖርማል ተሂባ፣ ኣቦ እውን እታ ኣብ ኖርማል ተሂቡ፣ እዚ ትሩ ኣኒሚያ ክሕዞ ይኽእል ነቲ ቆልዓ። ሕጂ ነዚ ኮምፔር ክንገብሮ ከለና ኣብዚ ተሪኢኹሞ፣ እዚ ከምዚ ዓይነት ዘለዎ ሰብ ከምታ ኖርማል ኖርማል፣ ወላ ሓንቲ ሽግር የለን፣ ኤቭሪቲንግስ ጉድ። እቲ ከምዚ እቲ ሓንቲ ኖርማል፣ እቲ ሓንቲ ግን ኣብ ኖርማል፣ እቲ ታሊሲሚያ ማይነር ከምዚ ናቱ ዓይነት፣ ከምዚ ከምኡ ከም ደለካ ይስምዓካ፣ ከምዚ ካሪየር ከዓ ንብሎ ማለት እዩ። ብዙሕ ሲምፕተም ኣይስምዓካን እዩ። ሓንሳብ ሓንሳብ ከምዚ ድኻም ይገብረልካ፣ ከምዚ ርእስኻ ሕመካ፣ ዝበዝሕ ግዜ ከዓ ሎ ኣይረን ኣለካ ትበሃል ማለት እዩ ብላቦራቶሪ። ቁሩብ ከምዚ ገለ ውሒድካ ደሎ ይስምዓካ ኣብ ነብስኻ፣ ሳፕሊመንት ወሲድካ ከምዚ ኣይረን ሳፕሊመንት፣ ጽቡቕ መግቢ ከምዚ በዓል ቀይሕ ስጋ፣ በዓል ለንትል ገለ ትበልዕ ተኾንካ ብዙሕ ኣይስምዓካን እዩ እዚ ማለት እዩ። እቲ ኣብኖርማል ብሓንሳብ ተመፅዩ ግን ታላሴሚያ ሜጀር ዝበሃል ክሕዞም ይኽእል እዩ ንቆልዑ። ንቆልዑ ከዓ ስጋብ ደዓብዩ ማለት እዩ። ፈቲግ ከምዚ ድኻም ምሻሎ ናይ ብዙሕ ዝስምዓካ ድኻም፣ ዊክነስ ከምኡ ዝስምዓካ፣ እቲ ቆርበትካ ከምዚ ፔል፣ እቲ ፀሓይ ደይወፀኻ ምሻሎ ከምዚ ፃዕዳ ትኸውን ከምኡ ኸውን፣ ወይ ከዓ ብጫ ይቕየር እቲ ቆርበትካ ማለት እዩ። ቆልዑ ከምዚ ደለዎም ከምቲ ድድለ ኣይዓብዩን እዮም። እቲ ናቶም ግሮት ማለት እዩ። ከምቲ ድድለ ሚዛን ኣይወስኹን እዮም። ከምቲ ድድለ ቁመት ኣይወስኹን እዮም። ከምቲ ድድለ እቲ ሄድ ሰርከምፈረንስ ክንገብሮ ከለና ይንእስ። ስለምንታይ? እቲ ነብሶም ደልዮ ኦክሲጀን ኣይረክብን እዩ። እቲ ስፕሊን ዝበሃል ኣሎ ኣብቲ ልዕሊ ጸላም ከብዲ ዘሎ፣ እታ ጸላም ከብዲ እውን እንዳገጀፈ ይኸይድ ማለት እዩ። ናይ ዓጽሚ ዲፎርሚቲስ፣ እቲ ከምቲ ድድለ እቲ ዓጽሚ፣ እቲ ሓይሊ የብሉን። ኣብቲ ናይ ገጽ ናይ ቆልዑ ከዓ ከምቲ ናይ ኖርማል ገጽ ኣይከውን እዩ። ሓንሳብ ዓይኖም ይገጅፍ፣ ሓንሳብ ዓይኖም ይንእስ፣ ሓንሳብ ኣፍንጫኦም ይገጅፍ፣ ሓንሳብ ኣፍንጫኦም ይንእስ። ሕጂ ኣብ ገጽ ድረአ ማለት እዩ። እዚ ከዓ ሾርትነስ ኦፍ ብሬት፣ ምስትንፋስ ይስእኑ ማለት እዩ። Which makes sense። እቲ ቀያሕቲ ዋህዮታት ደም ከምቲ ድድለ ደይሕምብስ እንተሎ፣ ከምዚ መርፍእ ዓይነት ኮርነር እንተሎ እንታይ ይኸውን ኣሎ ማለት እዩ? ኣብቲ ቱቦ ናይቶም ቆልዑ፣ ኣብቲ ቱቦ ናይቲ ሰብ እንታይ ሽሙ ክኸውን ኣሎ? ኣብኡ ኮፍ ይብል ኣሎ። ኣብቲ ከም መርፍእ ኣብኡ ይኣቱ ኣሎ ኣብቲ ቱቦ ናይ ደም ማለት እዩ። ሕጂ ከምዚ ዓይነት ኣብ ሞት ከብፅሓካ ዝኽእል ነገር እዩ። ከምዚ ደለዎም ቆልዑ ከዓ ኣብ 2 ስጋብ 4 ሰሙን ደም ትራንስፊውዥን የድልዮም ማለት እዩ። ምክንያቱ እቲ ደድልዮም ቀያሕቲ ዋህዮታት ደም ብኸምኡ ክረኽብዎ፣ ምክንያቱ እቲ ነብሶም እቲ ደድሊ ባዕሉ ክፈጥር ስለ ዘይከኣለ፣ ወላ ተፈጠረ ከዓ እቲ ኣክንዲ እቲ ከቢብ ዓይነት ድኸውን፣ እቲ ከምዚ ሻርፕ ኤጅ ዘለዎ ዓይነት ፕሮቲን ይሰርሕ። ብኸምኡ ከዓ ናይ ክንደይ ፀገም ክፈጥር ይኽእል ኣብ ቆልዑ ማለት እዩ። እዚ ሕጂ ራንደም እዩ። ዝኾነ ንስኹም ክትቅይርዎ ትኽእሉ ነገር ኣይኮነን። ሓቂ ትሓይሽ፣ ወላ ኣነ ጓል 25 ዓመት ከለኹ ዶክተረይ ከምዚ ከም ዘለኒ ነጊራኒ። ስለምንታይ? ክፈልጦ ስለ ዘለኒ። ኣብቲ ናይ ደም መርመራ ድገበርናልኪ ከምዚ ርኢና ኣለና። ክትምርዓዊ ተኾንኪ፣ ምስ ቆልዑ ክትወልዲ ተኾንኪ፣ ቅድሚ ኣብኩም ምብጻሕኪ ሰብኣይኪ ከምኡ ኣለዎ ድዩ የብሉን ቴስት ክገብር ኣለዎ ኢላኒ። ኣብኩም ይበጻሕኩ እንደለኹ ግን ፈሊጥከዮ ክትኣቱ ብጣዕሚ እዩ ኢምፖርታንት። ሕጂ ዝበዝሕ ግዜ ከምዚ ተርኢና ኣብ ጥንሲ፣ ኣብ ናይ ኣንስቲ እንተላይ ሰብኡትክን ይመርመሩ ኢና ንብለክን። ስለምንታይ? ምክንያቱ ከምዚ ዓይነት ሓሊፎም ከይጸንሕቲ ነቶም ቆልዑ ምስ ሓረስክን ሽዑ ናይ ደም መርመራ ይገብሩሎም ማለት እዩ ኣብቲ ሆስፒታል። ኒውቦርን ስክሪን ዝበሃል ከምኡ ተለዎም ሽዑ ወረቐት ዝሰዱልና ካብቲ ሆስፒታል። እዚ ቆልዓ እዚ ሲክል ሴል ትሬት ኣለዎም። ትሬት ማለት ሓንቲ ኖርማል፣ ሓንቲ ኣብኖርማል፣ ወይ ከዓ ኖ፣ እዚ ቆልዓ ወላ ሓንቲ ፀገም የብሉን፣ ደሽግር ኣይኮነን፣ ወይ ከዓ እወ እዚ ቆልዓ ከምዚ ሪሰሲቭ እዩ ደሎ፣ ናይ ግድን ደም መርመራ ከድሊ እዩ፣ ዊክሊ ፎሎ ኣፕ ሰሙን ሰሙን ክርአ ኣለዎ፣ ከምዚ ዓይነት ብላድ ትራንስፊውዥን ከድልዮ እዩ ገይልካ ሽዑ ብዛዕባ ከምኡ ክንዛረብ ንጅምር። እዚ ኣገን ናይ ዝኾነ ዝገበርናዮ ኣይኮነን፣ ብኖርማል ብናይ ጀነቲክ ድመፅእ ነገር እዩ። ግን ፈሊጥናዮ ሲ ክንኣትዎ ከምኡ ተይለናኹም ወይ ከምኡ ሰብኡትክን ይመርመሩ ክብልኽን ከለዉ ከምዚ ስለ ዝኾነ ካብ ኣዴናን ካብ ኣቦናን ስለ ንረኽቦ እቲ ደድለና DNA ደድለና ጂን ስለ ዝኾነ እዩ። I hope that helps። ዝኾነ ሕቶ ተሎ ኣብቲ ኮመንት ጸሓፉለይ። ብሩክ ለይቲ።